ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ዝበለጸ ቃል ንዝበለጸ መዓልቲ ንካፈለሉ ንጎ ንጎ ዝወርድ ናይ 5 ደቂቕ ፕሮግራምና እዩ። ኣብዚ ናትና ቻነል ሳብስክራይብ፣ ላይክ ግበሩ፣ ናይ ደወል ምልክት ጽቐጡ፣ ሼር ግበሩ፣ ንኻልኦት ምሳኹም ክባረኹ ድንቂ ዝኾነ ናይ ለውጢ ግዜ ክኾነልኩም እዩ። ሎሚ እንካፈሎ ቃል ኩሉ ግዜ ዕዉታት ኢና። ርኢኹም ኣሕዋት፣ ናይ ክርስትና ናብራ ሓንሳብ ንላዕሊ ሓንሳብ ንታሕቲ ኣይኮነን፣ ሓንሳብ ንቕድሚት ሓንሳብ ንድሕሪት ኣይኮነን። እዚ ቅድሚ ናብቲ ሕጂ ዘለናዮ ህይወት፣ ቅድሚ ናብ ብክርስቶስ ምዃንና ንነብሮ ዝነበርና ናብራ እዩ። ሓንሳብ ንድይብ፣ ሓንሳብ ንወርድ፣ ሓንሳብ ንዕወት፣ ሓንሳብ ንፈሽል። ሕጂ ግን ካብዚ ህይወት እዚ ወጺና ኢና። ካብዚ ህይወት እዚ ወጺኹም ኢኹም። ሕጂ ኣብ ክርስቶስ ኮንካ ዝንበር ኩሉ ግዜ እንዳተዓወትካ ትነብረሉ ዓይነት ህይወት ኢና በጺሕና። ነዚ በጺሕናዮ ዘለና ህይወት ኣስተውዕሉሉ። መጽሓፍ ቅዱስ ከምዚ ይብል፣ ቀዳማይ ቆሮንጦስ 15:57 ከምዚ ይብል፣ ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ናይ ክርስትና ህይወት ብገዛእ ርእስኻ ጽዒርካ ተምጽኦ ዓወት ዘይኮነ፣ ብጎይታና የሱስ ክርስቶስ ተዋሂብካ ትነብረሉ ዓወት እዩ። እቲ ብእኡ ዝረኸብናዮ ዓወት ኣብ ልዕሊ ኩሉ ስለ ዝተዓወተ ጎይታ፣ ንሕና ድማ ነዚ ዓወት ብክርስቶስ ተዋሂብናዮ ኢና። እዚ ማለት ኩሉ ግዜ ኣብ ናይ ዓወት ናብራ ንኽንነብር መረጋገጺ ናይ ክርስቶስ ዓወት እዩ። ክርስቶስ ዝተዓወቶ ዘበለ ነገር ክዕወተሉ ዶ ይኸውን ኢልካ ደጊምካ ምጭናቕ ኣየድልየካን እዩ። ኦሬዲ እሱ ምዕዋቱ መረጋገጺ ዓወት ናትካ እዩ። ስለዚ ብሕጂ ዝመጹኻ ነገራት፣ መጺኦምኻ ዘለዉ ነገራት ጎይታ ተዓዊትሎም እዩ። እዚ ማለት ኦሬዲ ዕዉት ኢኻ እስኻ ኣብዞም ነገራት እዚኦም። ስለዚ ዕዉት እየ ኢልካ እሞ ንህይወት ክትነብራ ጀምር። ዕዉት ምዃንካ ድማ ኣብ ልዕሊ ኩሉ ነገራት ብዓወት ክትመላለስ ከለኻ ንርእስኻ ክትነብራ ኢኻ። ክርስትያን ስለ ዓወት ጥርጥር የብሉን። ክርስትያን ስለ ዓወት ፍርሒ የብሉን። ክርስትያን ይዕወት ዶ ይኸውን እንዳበለ ድጭነቕ ኣይኮነን። ኖ! ምኽንያቱ ክርስትና እንታይ ዓይነት ናብራ ምዃኑ ምሉእ ብምሉእ ስእሊ ናይ ክርስትና ክርስቶስ እዩ። ስለዚ ኣብ ክርስቶስ ንክርስትና ስለ ዘንበብናዮ ዓወት ናትና ምዃኑ ጥርጥር የብልናን። ህይወትና ንቕድሚት ምዃኑ ጥርጥር የብሉን። ንላዕሊ ጥራሕ ምዃንና ጥርጥር የብሉን። ከም ዘይንወድቕ ጥርጥር የብሉን። ዋይ ተተባሃለ ክርስቶስ እዩ ናይ ክርስትና ስእሊ። ስለዚ ከምቲ ኣብ ምድሪ ዝነብር ሰብ ይዕወት ዶ ይኸውን ኢሉ ድጠራጠር፣ ድፈርሕ፣ ድሰግእ፣ ከምኡ ዓይነት ስግኣት ኣብ ልቢ ክርስትያናት ክህሉ ኣይግባእን እዩ። ንምንታይ ተተባሃለ ኣብ ማእከል ማዕበል ዕዉታት ንሕና ኢና፣ ኣብ ዘይደሓን ዓወት ናትና እዩ፣ ኣብ ደሓን ዓወት ናትና እዩ። ኩነታት ከም ድላይ ይቀያየር፣ ምንም ጥርጥር የብሉን፣ ዓወት ናትኪ እዩ። ሃሌሉያ። መጽሓፍ ቅዱስ ከምዚ ኢሉ፣ ወንጌል ዮሃንስ 16 ጥቕሲ 33፣ ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም። ዝገርም ነገር እዩ። ጎይታስ ኣባይ መታን ሰላም ክትረኽቡ ኢሉ። ከመይ ጌርና ኢና ኣብኡ ሰላም ንረክብ? ምኽንያቱ ናይ ናብራና መለክዒ ንሱ ጥራሕ እዩ። ኣባይ ሰላም ምእንቲ ክትረኽቡስ እዚ ነግረኩም ኣለኹ። ኣብ ዓለምሲ ብዙሕ ጸበባ ኣለኩም ኢሉ፣ ግን ኣጆኹም። ንምንታይ ኣጆኹም ኢሉ? ኦሬዲ ነቲ ጸበባ ኣነ ስዒረዮ እየ። ኣነ እንተ ደኣ ስዒረዮ ኮይነ፣ ናተይ ዓወት ናትኩም ስለ ዝኾነ፣ ኣባይ ኮንኩም ነቲ ጉዳይ ረእይዎ እሞ፣ ኣባኹም ከኣ እቲ ጉዳይ ስዑር እዩ። እዚ ኩሉ ኣብ ዙርያኹም ደጨንቐኩም ደሎ ብኣኹም ድተሰዓረ ጉዳይ እዩ። ይሲ ድተሰዓረ ጉዳይ እዩ ኣብ ዙርያኹ ኮይኑ ልብኺ ደጥፈአልኩ ደሎ። ሎሚ ግን ንገርዮ፣ ኣነ ኣብኡ ስለ ዘለኹ፣ ዓወቱ ዓወተይ ስለ ዝኾነ፣ ተሳዒርካ ኢኻ ቅድመይ በልዮ። ምኽንያቱ ናይ ክርስትና ህይወት ካብ ዓወት ጀሚሩ ኣብ ዓወት ዝውድእ ህይወት እዩ። ምንም ጥርጥር የለን። ኣበይ ኩነታት ኣለኹም? እንታይ የጋጥመኩም ኣሎ? ኣጆኹም፣ ኣብ ክርስቶስ ሰላም ይሃለኹም። ንምንታይ? ምኽንያቱ ክርስቶስ ንኹሉ ስዒሩልኩም እዩ። ዓወት ናትኩም እዩ። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጐይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።